ሽወደናዊ ቻይናዊ ጎይ ሚንሃይ ን10 ዓመት ክእሰር ተፈሪዱ። ኣብ ኣብያተ ትምህርቲ ሽወደን ምጥቃም ሞባይል ቴሌፎን ዝኽልክል ሕጊ ንምጽዳቕ መርመራ ተጀሚሩ። ሰላምን ጥዕናን ንዓኹም ይኹን ዝኸበርኩም ተኸታተልቲ ዜና ኣልኮምፒስ ትግርኛ። ንሎሚ ረቡዕ 26 የካቲት 2020 ዝተዳለወ ዜና ዘቕርበልኩም ራሄል ተኽሌ። ሰናይ ምክትታል። እቲ ኣብ ሃገረ ቻይና ተኣሲሩ ዝጸንሐ ሽወደናዊ ዜግነት ዘለዎ ቻይናዊ ወናኒ ሕትመት ን10 ዓመት ማእሰርቲ ብቤት ፍርዲ ቻይና ከም ዝተፈርደ ተሓቢሩ። ሚኒስትሪ ወጻኢ ጉዳያት እታ ሃገር ጎይ ሚንሃይ ንቻይና ንናይ ወጻኢ ሓይልታት ንኽትስለል ተሓባቢሩ ብዝብል ክሲ ከም ዝተፈርደን ዝጸንሖ ሽወደናዊ ዜግነት ስለ ዝተነጸገ ኸኣ ሽወደን ኣብዚ ጉዳይ ጣልቃ ዘእቱ ነገር የብላን ክብል ኣብ ዘውጽኦ ዜናዊ መግለጺ ኣፍሊጡ። ይኹን እምበር ሚኒስትሪ ወጻኢ ጉዳያት ሽወደን ትማሊ ንኣምባሳደር ቻይና ናብ ቤት ጽሕፈት ብምጽዋዕ ሽወደን ዘለዋ ተቃውሞን ጠለብን ብወግዒ ከም ዘቕረበ ክፍለጥ ተኻኢሉ። እቲ ትማሊ ዝተዋህበ ፍርዲ ካብ ብዙሓት ሃገራትን ተጣበቕቲ ሰብኣዊ መሰላት ማሕበራትን ተሪር ዝኾነ መልሲ ከም ዝረኸበ እውን ማዕከናት ዜና ጸብጺበን። ኣብ ኣብያተ ትምህርቲ ሽወደን ምጥቃም ቴሌፎን ዝኽልክል ሕጊ ንምውጻእ ዘኽእል መርመራ ከም ዝጀመረ ተሓቢሩ። ብመሰረት ሓበሬታ መራሒት ሰልፊ ሊበራል ኒያምኮ ሳቢኒ ንማዕከናት ዜና ኣብ ዝሃበቶ ሓበሬታ ኣብያተ ትምህርቲ ቅሱን ናይ ምምሃርን ምስትምሃርን ሃዋህው ምእንቲ ክህልዎ ነዚ ዕንቅፋት ዝኾኑ ነገራት ክፍቀድ የብሎምን ካብ ዝብል ሓሳብ ከም ዝተበገሰ ምዃኑ ሓቢራ። ብዘይካዚ መምህራን ኣብ መስርሕ ትምህርቲ ዘለዎም ተራን ናይ ምውሳን ተኽእሎን ክብ ክብል ከም ዘለዎ፣ ብፍላይ ከኣ ዲሲፕሊን ዘይብሎም ተምሃሮ ካብ ትምህርቲ ክስጎጉ ወይ እውን ናብ ካልእ ቤት ትምህርቲ ክቕየሩ ዘሎ ተኽእሎታት ኣብዚ መርመራ መጽናዕቲ ክግበረሉ ምዃኑ እታ መራሒት ሰልፊ ኣብ ዝሃበቶ ተወሳኺ ሓበሬታ ኣመልኪታ። ምምሕዳር ኣብያተ ማእሰርቲ ሽወደን እሱራት ጥረ ገንዘብ ክሕዙ ከም ዘይፍቀድ ወሲኑ። እቲ ምምሕዳር ነዚ ውሳነ ዝወሰነ እቲ ካብ ደገ ናብ እሱራት ዝኣቱ ገንዘብ ናብ ምንታይን ኣበይን ከም ዝውዕል ቁጽጽር ንምግባር ስለ ዘይከኣል፣ እዚ ኸኣ ኣንጻር ሕጊ ባንክ ምዃኑ ሓቢሩ። ስለ ዝኾነ እሱራት ብዘይካቲ ብመሻርፍን ኣብ ቤት ማእሰርቲ ብዝሰርሕዎ ስራሕ ዝረኽብዎ ፍሉጥ ክፍሊት እንተዘይኮይኑ፣ ዝኾነ እሱር ገንዘብ ካብ መቕርቡን ቤተሰቡን ካብ ደገ ክኣትዎ ከም ዘይፍቀድ ድሮ እውን ካብ ዝሓለፈ ሶኒ 24 የካቲት ሕጊ ተደንጊጉ ከም ዘሎ ይሕበር። ምምሕዳር ከተማ ስቶክሆልም ኣብቶም ብገበንን ማሕበራዊ ኩነታትን ዝተሃሰዩ ተባሂሎም ዝተመደቡ ከባቢታት ተኻርዮም ንዝነብሩ ሓተቲ ዕቑባ ዝወሃብ ሓገዝ ደው ከም ዘበሎ ኣፍሊጡ። እቲ ምምሕዳር ኣብቲ ከባቢታት ሻወርሆልመን ሪንኪቢ ገለ ክፋል ሆስቢ በዚ ጸገም ዝተጠቕዑ ቦታታት ስለ ዝኾኑ፣ ካብዞም ከባቢታት ብሕጂ ዝካረዩ ይኹኑ ድሮ ተኻርዮም ዘለዉ ሓተቲ ዕቑባ ብመንግስቲ ዝወሃቦም ሓገዝ ንኸይህሉ ከም ዝተወሰነ ኣመልኪቱ። በዚ መሰረት ዝኾነ ሓታቲ ዕቑባ ሓደሽትን ተጣየስትን ኣብዚ ብማሕበራዊ ሃስያ ኣለዎ ተባሂሉ ዝተመደበ ከባቢታት ቅድሚ ምክራዮም ንቐረባ ዘሎ ምምሕዳር ብምውካስ ሓበሬታ ከም ዝሓቱ ከም ዝግባእ ምምሕዳር ኣብዚ ውሳኔኡ ኣተሓሳሲቡ። ዝኸበርኩም ተዓዘብትና፣ ንሎሚ ኣዳሊናዮ ዝነበርና ዜና እዚ ክትሰምዑ ዝጸናሕኩም እዩ። ዓርቢ ብኻልእ ዜና ክሳብ ንራኸብ፣ ክሳብ ሽዑ ሰላም ቅነ።